ሰላም ዝኸበርኩም ተኸታተልትና ከመይ ቀኒኹም ከመይ ኣለኹም ተኸታተልትና ይዛ መደብ ኣዴና ቻነል ኣብ ሙሉእ ዓለም ትርከቡ ኩላትኩም ምስ ሙሉእ ጥዕናኹም ክትህልው እናተመነኹ ሎማዓልቲ ካልክዕ ከምቲ ዝሓለፈ መደባትና ዝነበረ ማለት እዩ መቐፀልትኡ ሒዘልኩም መፅእ ኣለኹ ክትከታተሉን ድማ ብትሕትና ይሓትት ከም ዝዝከር ኣብ ዝሓለፈ ፓርት 9 ሪና ነርና ብዛዕባ ፕሬዘንት ቴንስ ዘሎ ተቐንዲ ኣርእስትና ማለት እዩ ኣብዚ ሓለፈ ክፋል ብዛዕባ ፕሬዘንት ኮንቲኒየስ ቴንስ ሪና ነርና ሎማዓልቲ መደብና ድማ ብዛዕባ ፕሬዘንት ፐርፌክት ቴንስ መቐፀልታ ናይቶም ፕሬዘንት ቴንስ ዝበልናዮም ማለት እዩ ቅድሚኡ ግን ዝሓለፈ መደብና ብልክዕ ከም ዝዝከር የገዛ ነርና ማለት እዩ ንዕን ነተን መልሰን ክንሰርሐን እሞ ድሕሪኡ ሽዑ ናብታ ናይ ሎማዓልቲ መደብና ክንሓልፍ ማለት እዩ ተዘሐጉስ ነገር ኩላትኩም ኣብ ኮመንት ከም ትምልስዎ ዘለኹም ብጣዕሚ ፅቡቕ መልሲ እዩ ዝረአ ዘሎ ማለት እዩ ሓደ ጌጋታት ገዲፍካ እሱ ከዓ እቲ ብቐሊሉ ክእረም ዝኽእል ማለት እዩ ስለዚ ሎማዓልቲ ኩለንተን ተን ቁኑዕ መልሲ ብሓንሳብ ኮይንና ክንሰርሕ ኢና ማለት እዩ እንታይ ትብል ዘላ complete the following sentence using present continuous tense ልክዕ ከምቲ ኣብ ዝሓለፈ መደብና ከም ዝረኣናዮ present continuous tense ሓደ ቀጻሊ ዝኾነ ጉዕዞ ወይ ድማ ቀጻሊ ዝኾነ ኣክሽን ክትገልጽ ምስ ትደሊ ንጥቀመሉ ኢልና ገሊጽና ነርና ማለት እዩ እታ ናታ ፎርም ወይ ከዓ እታ ናታ ስትራክቸር subject ናትና ኣለና verb to be ከዓ am is are ንጥቀም ኢልና ነርና plus verb ing ናትና main verb ከዓ ing ብምውሳኽ ንጥቀመሉ ኢልና ነርና ማለት እዩ ቀዳመይቲ ኣብነት ሕጂ እንታይ ትብል ነርና ሰሊና dash drink tea now ትብላላ ስለዚ ሰሊና ናታ verb to be is you she ስለ ዝኾነ ማለት እዩ she is he is it is ስለንብል ስለዚ ሰሊና is drink ዝነበረት ድማ ing ንውስኸላ drinking tea now ትኾን ማለት እዩ ኦኬ እታ ቀዳመይቲ ሕቶ ዝነበረት my son dash talk on the phone right now ታናትና verb ሕጂ እንታይ ኣደላ እዚኣ talk ትብል ያደላ ማለት እዩ ስለዚ my son ሕጂ ኩሉ ግዜ እንታይ እዩ ሓደ ሲንግል ማለት እዩ እንታይ ክኾን ይኽእል እዩ my son he ክንብሎ ንኽእል ናቱ pronoun ማለት እዩ ስለዚ he ድማ ኩሉ ግዜ እንታይ ይወስድ ኢልና ነርና he she it ኩሉ ግዜ is ዝብል verb to be ይወስድ ኢልና ነርና ስለዚ my son is ኮይና ኣላ እታ talk ዝነበረት ድማ ing ወሲኽና talking ኮይና ኣላ ማለት ስለዚ my son is talking on the phone right now ማለት ስለዚ እታ ካልአይቲ ሕቶና ድማ I dash wash my face at the moment I ኩሉ ግዜ እንታይ ወስድ ኢልና ነርና am ወስድ wash ነበረትካ ing ወሲኽና washing ትኾን ኣላ my face at the moment ኣነ ገፀይ ሕፅብ ኣለኹ ሕጂ ማለት እዩ ዝኾን ዘሎ ሳልሳይ my kids መብዛሕትኡ ሕጂ እዚኣ my kids ዝብል ዘላ ከም ሲንግል ዝተረዳእኹም ነርኩም እዛ ኤስ እንታይ ትሕብረና ኩሉ ግዜ ፕሉራል ምዃኑ ወይ ድማ እቶም kids ብዙሓት ምዃኑ ካብ ሓደ ንላዕሊ ምዃኑ ስለዚ ብዙሓት ኮይኖም ድማ እንታይ ድብል ኢና ንጥቀም ኢና ዘይ ስለ ዝኾን ዘሎ ማለት ሕጂ are ማለት ስለዚ my kids are ወይ ድማ they are እውን ክንብል ንኽእል ኢና ስለዚ my kids are playing in the garden now እቲ ኣራብዒቲ ድማ my father ሕጂ ሓደ ሲንግል ስለ ዝኾነ he ክንብሎ ንኽእል ኢና ማለት እዩ ስለዚ he ድማ is ዝወስድ ኩሉ ግዜ he is watch ዝነበረት ከዓ ing ወሲኽና watching TV right now ማለት ስለዚ ከም ዝዝከር ልክዕ present continuous tense ኩሉ ግዜ እቲ main verb ናትና ing ብምውሳኽ ኢና ንሰርሖ ኢልና ነርና ስለዚ ነዚአን ምስላ ማለት እዩ ተን መልስታት ናይ ሎማዓልቲ መደብና ድማ ብዛዕባ present perfect tense ይኸውን መቐፀልታ ናቱ ማለት እዩ ኣቐዲመ ግን መጀመርታ ብዛዕባ present continuous tense ንመዘኻኸሪ ዝኸውን ንምንታይ ንጥቀመሉ ከም ዝነበርና ሕፅራ ቢሎ ከልኩ ገልፀልኩም ተቐዳሚት to express an action that is going on the time of speaking እንታይ ኢልና ነርና ልክዕ እንዳተዛረብና ከለና ዝፍጠር ወይ ዝግበር ስራሓት ወይ ድማ ተግባራት ንምግላፅ ንጥቀም ኢና ነርና ከም ካልኣይ to describe a temporary situation ወይ ድማ ግዚያዊ ዘሎ ኩነታት ንምግላፅ እውን ንጥቀመሉ ኢና ነርና ከም ሳልሳይ to describe changes taking place ለውጥታት ዝፍጠሩ ዘሎ ንኣብነት air pollution ይውስኽ ኣሎ ዋጋታት ይውስኽ ኣሎ ኢልና ገሊፅና ነርና ማለት እዩ ኣብነታት ስለዚ ንከምዚታት ዓይነት ዝፍጠሩ ዘለው ኩነታት ንምግላፅ እውን እዚ present continuous tense ንጥቀም ኢና ኢልና ነርና ማለት ስለዚ ናይ ሎማዓልቲ መደብና ድማ ብዛዕባ present perfect tense ይኸውን ናቱ መቐፀልታ ማለት እዩ
መጀመርታ ልክ አንተም ዝሓለፉ ማለት እዩ ትናቱ ስትራክቸር ወይ ድማ ትናቱ ፎርም ክንርዳ ይግባና ምክንያቱ ኩሉ ግዜ ክንሰርሖ ከለና አይን ደድሕረ መንመት ወይ እንታይ ትናቱ ምንታይ ዝቆመ እዩ ግድን ምፍላጥ ከድልየና እዩ ምክንያቱ እሶም እንድሕር ፈሊጥና ጥራይና ነቲ ሰንተንስ ብሙሉእ ክንሰርሖ ንኽእል ማለት እዩ ብዘይ ጌጋ ማለት እዩ ሕጂ ልክ ናይ ፕሬዘንት ፐርፌክት ተንስ ድማ እንታይ እዩ እቲ ቀዳማይ ሳብጀክት ኣለና እቲ በዓል ቤት ንብሎ ዘለና ማለት እዩ ኣነ ንሱ ንሳቶም ንሕና ገለ ክኸውን ከሎ ማለት እዩ ካልኣይ ድማ ቨርብ ቱ ቢ ንብል ዘለና ቅድሚ ሕጂ ኣብቲኦም ዝሓለፈ ሕጂ ግን ቨርብ ሃቭ ወይ ድማ ሃዝ ትብል ኣንፂና እዚኦም ከዓ እንታይ ምንጂ ኣግዚላሪ ቨርብ ወይ ድማ ተሓጋገዝቲ ግስ ኢልና ንፅውዖም ማለት እዩ ነቲ ቀንዲ ናትና ነቲ ሜን ቨርብ ወይ ቀንዲ ግስ ንብሎ ንዕኡ ዝሕግዙ ዓይነት ቃላት እዮም በዓል ሃቭ ሃዝ ማለት እዩ ስለዚ ሳብጀክት ናትና ኣለና ቨርብ ሃቭ ወይ ከዓ ሃዝ ኣለና ፕላስ እቲ ሜን ቨርብ ግን ፓስት ፓርቲሲፕል ናይ ምዃኑ ክርኤና ፅኒሕና ሳልሳይ ሕሉፍ እዩ ዝኾነሉ ብትግርኛ ወይ ከዓ ፍፁም ሕሉፍ ኢልና እውን ክንትርጉሞ ንኽእል ኢና ኣብነት ክልተ ቃላት ኣምፂ ኣለኹ እዚኣ እቲ ፕሬዘንት ኩሉ ግዜ እቲ ህልው ደሎ ኣብ ህልው ክትዛረብ ከለካ ትጥቀመሉ ቃል እዩ እቲ ፓስት ድማ ኣብ ሕሉፍ ፓስት ፓርቲሲፕል ድማ ናቱ ሕሉፍ ማለት እዩ ዝኾነሉ ንኣብነት ኣብ ፕሬዘንት ፊኒሽ ወይ ከዓ ምውዳእ ትብል ቃል ፊኒሽ ክትኮን ከላ ኣብ ፓስት ናታ ድማ ፊኒሽድ ነታ ፊኒሽ ዝነበረት እንታይ ወሲኽና ኣለና ኢዲ ትብል ብድሕሪት ወሲኽና ኣለና እታ ፓስት ፓርቲሲፕል ናታ ድማ መብዛሕትኦም ቃላት ሓደ ክልተ ገዲፍካ ማለት እዩ እቲ ፓስትን ፓስት ፓርቲሲፕልን ሓደ ዓይነት እዩ ስለዚ ሕጂ ፊኒሽድ ኣሎ እዚ ኣብዚ ከዓ ፊኒሽድ ኣላ ስለዚ ኢዲ ወሲኽና ኣለና ስለዚ ኣብዛ ፕሬዘንት ፐርፌክት ተንስ ክንጥቀም ከለና ኩሉ ግዜ ከምዛ ዝበልኩኹም ቨርብ ለና ሃቭ ወይ ሃዝ እቲ ሜን ቨርብ ናትና ድማ ፓስት ፓርቲሲፕል ወይ ድማ እዛ መወዳእታ ኣላ እዚኣ ሳልሰይቲ ንሪኣ ዘለና ንጥቀም ፊኒሽድ ካልኣይ ቃል እውን ኣምፂኦ ኣለኹ ካልኣይ ቨርብ ማለት እዩ እንታይ እዩ ከዓ ኢት ምብላዕ ማለት እዩ ኣብዚ ሕጂ ከነስተውዕለላ ኣለና ብኸመይ ኢለ ከዓ እዛ ኣብነት ኣምፂኣ ኣለኹ ማለት እዩ ኢት ኣሎ እዚ ኣብ ናይ ሕሉፍ ናይ ኢት ኤት ዝኸውን ናቱ ፓርቲሲፕል ድማ ኢትን ኢኤን ይወስድ ኣሎ ኣብዚ ግን ኢድ ኢልና ነራ ስለዚ እዚኦም ዓይነት ከምዚኦም ቃላት እንታይ ኢና ንገልፅ ኩሉ ግዜ ኢሬጉላር ቨርብስ ወይ ድማ ነቲ ሕጊ ዘይክተሉ ዓይነት ግስ ወይ ኢልና ኢና ንፅውዖም ብዛዕባ እዚኦም ሓንቲ መዓልቲ መደብ ገይረ ናቶም ናይ በይኖም ከቕርበልኩም ክፍትነ እዛ ናይ ሎማዓልቲ መደብና ከይተሓወሳና ግን ሕጂ ሎማዓልቲ ብዛዕባቶም ሬጉላር ዝኾኑ ወይ ድማ ነቲ ሕጊ ብኡ ተወኪሶም ወይ ከዓ ብኡ ተገዲዶም ዝኸዱ ብዛዕባኦም ክንርኢና ብዛዕባ እዞም ኢሬጉላር ቨርብስ ድማ ኣብ ዝመፅእ ክፋላትና ናይ በይኖም ሒዝና ክንመፅእ ኢና ማለት ስለዚ ልክዕ ከምዚ ኣብዛ ቴብል ንሪኣ ዘለና ማለት እዩ ሳብጀክት ናትና ንኣብነት ኣይ ክኸውን ንኽእል ዩ ዊ ዘይ እዚኦም ኣርባዕተ እዚኦም ኩሉ ግዜ ሃብ ወስዱ እቶም ኣግዚላሪ ቨርብስ ክብለኩም ፅናሑ ድማ ሃብ ወይ ሃዝ ኣለና እቲ ናትና ሜን ቨርብ ከዓ ኢዲ ክንወስኸሉ ንኽእል ኢሬጉላር ተኮይኑ ከዓ ከከምቶም ዓይነት ቃላት ማለት እዩ ንዕኦም ክንርኢና ኣብ ዝመፅእ እቲ ሬጉላር እንድሕር ኮይኑ እቲ ናትና ቨርብ ግን ኢዲ ኢና ንወስኸሉ ማለት እዩ ንኣብነት ፕሌይ ዝነበረ ኢዲ ወሲኽና ፕሌይድ ክኾን ኣሎ ፊኒሽ ዝነበረ ኢዲ ወሲኽና ፊኒሽድ ክኾን ኣሎ ስለዚ I have played the piano ኣነ ፒያኖ ተፃዊተ ወይ ከዓ እታ ኦርጋን ሃሪነ ወይ ከዓ ተፃዊተ ንብል ኣለና ማለት እዩ ስለዚ he she it ድማ እንታይ ወስዱ has ወስዱ ማለት እዩ ክንሕዘን ኣለና እዚአን I you we they have ይወስዱ he she it ድማ has ይወስዱ ማለት እዩ እታ ፎርሙላታት ወይ ድማ እታ ስትራክቸር ነዚኣ ትመስል ናይ ፕሬዘንት ፐርፌክት ተንስ ብምቕፃል ኣብ ምንታይ ኢና ንጥቀመሎም እዚኦም ፕሬዘንት ፐርፌክት ተንስ ዝበሃሉ ኣብ ምንታይ ትናቶም መዓስ ኢና ንጥቀመሎም እታ ቀዳመይቲ action that is complete at the time of speaking ቅድሚ ሕጂ ናይ ፕሬዘንት ኮንቲኒዩስ ተንስ እንታይ ኢልና ነርና እንዳተዛረብካ ከለካ ዝፍፀም ኣክሽን ምግላፅ ኢልና ገሊፅና ነርና እዚኣ ከዓ በንፃራ ማለት እዩ action that is completed at the time of speaking እንዳተዛረብና ከለና ብዛዕባ ሓደ ዝተፈፀመ ነገር ክንዛረብ ከለና ማለት ልክ ሕጂ ኣነ ዛረብ ኣለኹ ሓደ ነገር ተፈፂሙ ኢለ ወይ ከም ተገይሩ ኢለ ክዛረብ ከለኹ ማለት እዩ ዝኾን example I have cooked dinner
ምግቢ ተሰሪሑ ተዳልዩ ተወዲኡ ሕጂ እንታይ ይብላለኹ ማለት እዩ ኣነ ድራር ሰሪሕ already ሕጂ ትስራሕ ትምስራሕ ናይ ወይ ከዓ ኩክድ ንብሎ ዘለና ናይ ምግቢ ምስራሕ ደሎ ኣክሽን already ተወዲኡ ኣሎ ስለዚ እንታይ ይብላለኹ I have cooked dinner I subject ናትና ክኾን ከሎ have ድማ ቶም auxiliary verb have ወይ ድማ has ዝብልና ማለት እዩ እቲ main verb ናትና ድማ cook ክኾን ከሎ ed ብምውሳኽ ድማ እንታይ ንገብሮ ኣለና past participle ንቕይሮ ኣለና ማለት ስለዚ I have cooked dinner ትኾን ኣላ ማለት እዩ ካልኣይ we have lived in Canada እዚኣ ካልከ ሕጂ ኣብ ካናዳ ይነብር ነይረ ኣለኹ ቅድሚ ሰሙን ክኾን ይኽእል ወደ ቅድሚ ወርሒ እውን ቀይረ ክኾን ይኽእል ብዘይገድስ ናይ ሰዓታት ግዜ ግን ሕጂ ኣብ ካናዳ ያለኸን ስለዚ ንሕና ኣብ ካናዳ ንነብር ነርና ክኾን ኣሎ we have lived in Canada ሳልሰይቲ ድማ she has worked in the bank እዛ ሰብ እዚኣ ቅድሚ ሰሙን እያ ቅድሚ ክልተ ሰሙን እያ ኣብ ባንክ ትሰርሕ ነይራ ሕጂ ግን ኣብ ባንክ ቀይራ ኣብ ካልእ ስራሕ ጀሚራ ኣላ ስለዚ ከምዚ ዓይነት ኣክሽን ንክገልጽ እውን እዚኦም present perfect tense ንጥቀመሉ ስለዚ እሳ ኣብ ባንክ ትሰርሕ ነይራ ንብለና ማለት እዩ ብምቕጻል to describe your life experience እዚ ድማ ናትካ ተሞክሮኻ ወይ ዘጋጠሙኻ ፍጻሜታት ንምግላጽ እውን ትጥቀመሎም ኢኻ እዚኦም life experience ሕጂ እንታይ ክኾኑ ኣለዎ ማለት ልክዕ ኣብ ዝሓለፈ ኮይኖም እቲ exact time ወይ ሰዓት ብዘይገድስ ግን ኣብ ሕሉፍ ዘጋጠሙ ነገራት ኣብ ተሞክሮኻ ክትገልጽ ኣብ ትደሊ ወይ ከዓ ክትሕብር ምስ ትደሊ እውን እዚ present perfect tense ንጥቀመሉ ኢና ማለት እዩ ብኣብነት ጌርና ምስ ንሪኦ ክርዳእና ይፅቡቅ ገይሩ ንኣብነት ሕጂ ሰብዚ እንታይ ይብላሉ ሕጂ has never traveled by train ሰብዚ ሕጂ ብትሬን ተጓዒዙ ይፈልጥ እዩ ምናልባት ዘይፈቱ ክኾን ይኽእል እዩ ወላ I don't know ግን ናቱ ተሞክሮ ወይ ከዓ ዝገብሮ ዝነበረ ወይ ከዓ ዘይገበሮ ይሕብረና ኣሎ ማለት ስለዚ ሰብዚ ብትሬን ትራቨል ከም ዘይገበረ ክንገልጽ ኣብ ንደሊ እንታይ ንብላ ኣለና ማለት እዩ he has never ማለት ፍጹም ይኾን ደሎ ማለት እዩ travel ከዓ ናትና main verb ወይ ድማ base ዝኾነ verb እዩ ንዑ ድማ past participle ክንቀይሮ ተኾይና ed ንውስኸሉ ኢልና ነርና ስለዚ he has never traveled by train ካልኣይ he has learned two foreign languages foreign ክበሃል ከሎ ሕጂ ልክዕ ካብ ቋንቋ ዲኻ ወፃኢ ትምሃሮ ቋንቋ ማለት እዩ እንግሊሽ ክኾን ይኽእል እዩ ጀርመን ክኾን ይኽእል እዩ ዶች ወይ ድማ ፍራንሲሽ ክኾን ይኽእል እዩ ስፔን ክኾን ይኽእል እዩ ዘይገድስ ግን foreign languages ይበሃል እዚ ማለት እዩ ስለዚ እዚ ሰብዚ ካብቲ ናይ ናቱ ናይ ኣዲ ቋንቋ ክልተ ብላዕሊ ተማሂሩ ኣሎ ሓደ እንታይ ዝበሃል እዚ ሕጂ ሓደ ኤክስፒሪየንስ ናይ ሰብዚ ከምዚ ክንገልጽ ደሊልና ስለዚ present perfect ንጥቀም ኢና ብሰዓት he has learned two foreign languages ሳልሳይ ኣብነት I have visited South Africa ኣነ ደቡብ ኣፍሪካ በፂሕያ ወይ ርኤያ ይብላ ኣለኹ ማለት እዩ ኣብዚ ሕጂ እንታይ እቲ ናትና ኤክስፒሪየንስ ንብሎ ዘለና ሕጂ ተሞክሮ እንዲ ዝኾን ደሎ ዳይሬክት ትርጉሙ ከለና ግን ግድን ኣይኮነን ሕጂ ተሞክሮ ጥራይ ኣይኮነ ሕጂ ወላ ሓደ ነገር ዝገበርካዮ ክኾን ይኽእል እዩ ወይ ዘጋጠመካ እውን ክኾን ይኽእል እዩ ክትገልጽ እንከለኻ ሕጂ ወይ ክትሕብር እንከለኻ እዚኦም present perfect tense ክትጥቀም ትኽእል ኢኻ ንኣብነት ሕጂ ሳውዝ ኣፍሪካ በፂሐ ነይረ ወይ ከይደ ነይረ ርኤያ ነይረ ከምዚ ገይረ ነይረ ክትብል እንተኾንካ ሕጂ ክትጥቀም ትኽእል ኢኻ ንኣብነት I have visited ታናትና verb visit እያ ናታ ed ወሲኽና ድማ past participle ጌርና ያለና I have visited South Africa ከም ሳልሳይ ብዛዕባ to talk about something that happened recently ገለ ስራሓት ወይ ገለ ተግባራት ቅድሚ ቁሩብ ደቃይቕ ድማ ቁሩብ ሰዓታት ዝተኻየዱ ወይ ዝተፈጸሙ ነገራት ክትገልጽ ምስ ትደሊ እውን እዚኦም ዓይነት ቴንስስ ክንጥቀም ንኽእል ኢና ንኣብነት እንታይ ይብላ ኣሎ እዚ ሕጂ I have just cleaned my room ሕጂ ቅድሚ ፍርቂ ሰዓት ክኸውን ይኽእል እዩ ቅድሚ 10 ደቂቃ ክኸውን ይኽእል እዩ ገዛኻ ኣፅሪኻ ኣለኻ ፀራሪኻ ኣለኻ ስለዚ እቲ ኣክሽን ቅድሚ ቁሩብ ደቃይቕ ስለ ዝሓለፈ እዚኦም ዓይነት እውን ክትጥቀም ትኽእል ኢኻ ንኣብነት I ኣነ ማለት እዩ ዝኾን ዘሎ ናትና ሳብጀክት ማለት እዩ have ድማ እቲ auxiliary verb ክንብሎ ፀናሕና ማለት እዩ
just cleaned ካጥናትና main verb እዩ ed ብምውሳኽ ድማ past participle ኮይኑ ኣሎ ማይሮም ስለዚ ኣነ ሕጂ ወይ ቅድሚ ቁሩብ ናተይ ክፍሊ ኣፅርዮ ትብላ ምታ ኣክሽን ሲ ወይቲ ዝተፈጸመ ፍጻሜ ቅድሚ ቁሩብ ዝነበረ ማለት እዩ ልኾን ላች ካልእ he has just played football ክጻወት ጸኒሑ ኩዕሾ ወዲኡ መጺእ ካሎ ኣብ ኢዳ ነርካ ትብሎ ትኽእል ኢኻ ኩዕሾ ክጻወት ጸኒሐ ክብለካ ኸሊ ማለት ስለዚ ነዚ ዓይነት ኣክሽን ወይ ድማ ነዚ ቅድሚ ቁሩብ ዝተፈጸመ ፍጻሜታት ንኽትገልጽ እውን ክትጥቀመሉ ትኽእል ኢኻ ንኣብነት he has just just ዝደለ ሕጂ ቅድሚ ቁሩብ ክኸውን ይኽእል ብትግርኛ ክንተርጉሞ ከለና ማለት እዩ ስለዚ he has just played football እቲ ናይ ምጽዋት ወይ ናይ ምጽራይ ኣብ ዘለውን ኦልሬዲ ሓሊፉሎ ዝሓለፈ ኣክሽን ግን ቅድሚ ቁሩብ ሰዓታት ቅድሚ ቁሩብ ግዜ ማለት ብጣዕሚ ነዊሕ ዘይኮነ ነገር ማለት እዩ ሳልሳይ I have finished my homework أي جزء ጸኒሕካ ክትሰርሕ ጸኒሕካ ማለት እዩ ወዲኻ ኣለኻ ቅድሚ ቁሩብ أي ገዛይ ጸሪሐ ወይ ወዲእ ኢልካ ትዛረብ ኣለኻ ማለት ስለዚ I have finished my homework ኣነ እዩ ገዛይ ሰሪሐ ወዲእ ትኾን ኣላ ማለት እዩ ስለዚ ኣብዚ እንታይ ንርኢ ኣለና ማለት እዩ ብሕፅር ዝበለ እቲ ዝተፈጸመ ፍጻመ ወይ ኣክሽን ንብሎ ዘለና ቅድሚ ቁሩብ ሰዓታት ብጣዕሚ ነዊሕ ዘይኮነ ማለት እዩ ዝተፈጸመ ኮይኑ ሕጂ ኮንካ ክትቆጽ ከለኻ ምስ ትደሊ እዚኦም present perfect tense ክትጥቀመሎም ትኽእል ኢኻ ማለት እዩ ስለዚ I hope ብዛዕባ present perfect tense ተረዲእናኹም ምዃና ተስፋ እናገበርኩ ንዕአን ይሕግዘ እንደበልኩውን ቁሩብ ገዛ ወይ ድማ homework ሒዘልኩም መፅእ ኣለኹ complete the following sentences using present perfect tense ተቐዳሚት ኣብነት ሕጂ እንታይ ኣላ እዚኣ he dash develop a new app develop ማለት ምፍጣር ወይ ድማ ሓድሽ ነገር ምስራሕ እዩ ዝኸውን ዘሎ new app ድማ ሓድሽ application እዩ ስለዚ ኣብዚ ሕጂ እንታይ ክንጥቀም ኢና he ትናትና subject ተዋሂብና ኣሎ ናይ present perfect tense ታ ፎርም እንታይ ኢልና ነርና እቲ ናትና subject ኣለና plus እቲ ናትና auxiliary verb ወይ ድማ helping verb ንብሎ ከዓ have ወይ ድማ has ኢልና ነርና have ኩሉ ግዜ መን ጥቆምሉ has መን ጥቆምሉ ኸሪእና ያለና ንኣብነት ሕጂ he ተኾይኑ has ይወስድ እቲ ናትና main verb ድማ ብዚ develop ድብል ቃል ይደለና ነዚ ድማ እቲ ናቱ past participle ወይ ድማ ፍጹም ሕሉፍ ኢልና ገሊጽና ያጸናሕና ንዕኡ ኢና ንጥቀም ስለዚ እንታይ ኮይኑ ኣሎ ማለት ሕጂ develop ዝነበረ ed ብምውሳኽ developed ትኾን ኣላ ማለት ስለዚ ታመልሳ እንታይ ሕጂ he has developed a new app ትኾን ኣላ ማለት ስለዚ እተን ተሪፈን ዘለዋ ባዕልኹም ሰሪሕኩም ኣብ ዝመጽእ ልክ ከም ዝሓለፈ ጌርና ክንሰርሐን ክትፍትና ተቐዳሚቲ ዘይ ዳሽ ትናትና verb sign ኾን ኣሎ ተኮንትራት ከዓ ሓደ ውዕል ማለት እዩ ተኸለይቲ I dash my work finish ምውዳእ ማለት እዩ ኾን ዘሎ ትናትና verb ወይ ከዓ main verb ሳልሳይ he dash in Germany for 3 years ንሱ ኣብ ጀርመን 3 ዓመት ተቐሚጡ ኣላ ማለት እዩ እታ ራብዒቲ ከዓ we dash watch 3 movies this week ትናትና ቀንዲ verb watch ኾን ኣሎ ትናትና subject ከዓ we ስለዚ በዛ ኣብነት ተመርኪስና ነዚ ተሪፈን ዘለዋ ኣብነት ክንሰርሐን ንፈትን ናይ ሎማ ዓልቲ ሒዘን መፅእ ዝነበርኩ መደብ ነዚአን መስላ I hope enjoy ክትገብሩዎን ዝኾነ ሕቶ ወይ ርእቶ ዝህልውን ኣብ ኮመንት ክጽፉለይ ክጽብአ ክሳብ ኣብ ካልእ መደብ ብኻልእ ዓይነት ኣርእስቲ ሒዘ ዝመጽእ ኣብ ዘለናዮ ሰሰናዩ ይቐኒየለይ